ሰላም፣ ከመይ ቀኒኹም ዝኸበርኩም ተኸታተልቲ መደባት ኤር ቲቪ? ሰሙናዊ ፍጻመታት ስፖርት ናይ ዝሓለፈ ሰሙን ሒዝና ቀሪብና ኣለና፣ ንምክትታልኩም ብኽብሪ ንዕድም። ብሃገራዊ ፌደሬሽን ኣትሌቲክስ ኤርትራ ተወዲቡ ዝካየድ ዓመታዊ ውድድር ፍርቂ ማራቶን ዝሓለፈ ሰንበት ኣብ ከተማ መንደፈራ ብልዑል ድምቀት ተኻይዱ። ሃገራዊ ፌደሬሽን ኣትሌቲክስ ኤርትራ ብሰንበት 9 ነሓሰ ሃገራዊ ውድድር ፍርቂ ማራቶን ኣብ ከተማ መንደፈራ ሰሪዑ እዩ። ኣብቲ ንመበል 31 ግዜኡ ዝተኻየደ ውድድር ፍርቂ ማራቶን፣ ከምኡውን ውድድራት 5 ኪሎ ሜተርን 1 ማይልን፣ ማለት 1.6 ኪሎ ሜተር፣ ብርክት ዝበሉ ኣፍቀርቲ ስፖርት ብሓፈሻ፣ ኣብ ዓውዲ ስፖርት ዝግደሱ ድማ ብፍላይ ኣብ ዝተረኸብሉ ብድምቀት እዩ ተኻይዱ። እዚ ዝሓለፈ ዓመት ኣብ ከተማ ባረንቱ ዝተኻየደን ዓመት መጸ ሓደ ካብ ዓበይቲ ውድድራት ካላንደር ሃገራዊ ፌደሬሽን ኣትሌቲክስ ኤርትራ ዝኾነን ውድድር እምበኣር፣ ብክልቲኡ ጾታ ኣብ ኩሉ ውድድራት ልዕሊ 150 ክበጽሑ ዝኽእሉ ኣትለታት ዘሳተፈ ውድድር እዩ ነይሩ። ካብ ሰለስተ ዞባታት ማለት ዞባ ማእከል፣ ጋሽ ባርካን ደቡብን ዝመጹ ኣትለታት ምስቶም ካብ ክለብ ደንደንን ብውልቂ ዝተወዳደሩን ደሚርካ ማለት እዩ። ፈለማ ውድድሮም ኣንጊሆም ዝፈለሙ ኣትለታት ናይ 21 ኪሎ ሜትር ወይ ፍርቂ ማራቶን ጎየይቲ ነይሮም። ኣብቲ ዛሕሊ ዝዓብለሎ ኩነታት ኣየር ዝተኻየደ ውድድር ቅድሚ ሓደ መዓልቲ ማለት ቀዳም ዝናብ ስለ ዝነበረ፣ እቲ ሓደ ዙርያ 5 ኪሎ ሜትር ዝበጽሕ ዝነበረ መዋደሪ ቦታ ብምጥልቃዩ ንኣትለታት በዳህነት ነይርዎ እዩ። ኣብ ፍርቂ ማራቶን ደቂ ተባዕትዮ ካብ ፈለማ ኣትሒዙ ሓያልን ቅልጡፍን ፍጥነት ዝፈለመት ውድድር፣ ካብ ካልኣይ ዙርያ ግን ኣትለታት ክማቐሉን ፋሕፋሕ ክብሉን ተራእዮም እዮም። ኣብ ቅድሚት ኮይኖም ዝቐለሱ ኣትለታት ካብ ክለብ ደንደንን ምስ ኣትለታት ደቡብን ነይሮም። መወዳእታ ኣብ ዝተኻየደ ቅጽበታዊ ውድድር ድማ ኣትለት ማጆር ቴድሮስ ካብ ዞባ ደቡብ ብ1 ሰዓትን 04 ደቂቕን 41 ካልኢትን ግዜ ዕዉት ፍርቂ ማራቶን ናይ ደቂ ተባዕትዮ 2026 ከተማ መንደፈራ ክኸውን በቒዖም። ክልተ ካልኢት ድሒሩ ኣትለት ተኽለ ሃይማኖት ብርሃነ ካብ ዞባ ደቡብ ካልኣይ ተርታ ክሕዝ እንከሎ፣ ኣትለት ሳይሞን መብራህቱ ካብ ክለብ ደንደን ሚኒስትሪ ምክልኻል ድማ ሰለስተ ካልኢት ድሒሩ ሳልሳይ ኣትዮም። ሙሴ ክፍሎም ካብ ክለብ ደንደን ራብዓይ፣ ሞጎስ ሹማይ ካብ ደቡብ ሓምሻይ፣ መርሃዊ ከሰተ ካብ ጋሽ ባርካ ድማ ሻዱሻይ ተርታ ሒዞም። ካብ ቀዳማይ ክሳብ ሻዱሻይ ዝሸለመ ሃገራዊ ፌደሬሽን ኣትሌቲክስ ኤርትራ እምበኣር ንዕዉት ፍርቂ ማራቶን ደቂ ተባዕትዮ ኣትለት ማጆር ቴድሮስ 13,000 ናቕፋን ወርቂ መዳልያን ዋንጫን ክሽልሞ እንከሎ፣ ካልኣይ ዝወጸ ኣትለት ተኽለ ሃይማኖት ብርሃነ 8,000 ናቕፋን ብሩር መዳልያን፣ ሳልሳይ ዝወጸ ኣትለት ሳይሞን መብራህቱ ድማ 5,000 ናቕፋን ነሓስ መዳልያን ተሸሊሞም። ካብ ራብዓይ ክሳብ ሻዱሻይ ዝወጹ ድማ ገንዘባዊ ሽልማት ተቐቢሎም። ዕዉታት ካብ ኢድ ኣቶ ሃብተኣብ ተስፋጽዮን ኣመሓዳሪ ዞባ ደቡብ ተቐቢሎም። ካብዚ ቀጺልና ሓጺር ቃለ መሕትት ምስ ዕዉት ፍርቂ ማራቶን ደቂ ተባዕትዮ ኣትለት ማጆር ቴድሮስ ዝገበርናዮ ክንሰግር። እወ፣ ልክዕ ነዚ ውድድር ተዳሊናሉ ኢና ካብ ነዊሕ ኣትሒዝና። ግን ነዚ ውድድር ዝኸውን ስራሕ ዋላ ሰሪሕና ኢና፣ ምስ ጋንታና ደቡብ ኮይና ማለት እዩ። ብጣዕሚ ከምቲ ዝሓሰብናዮ ዋላ እውን ጸኒሕና ስለ ንፈልጦ እዚ ቦታ ኸኣ። ስለዚ ብዙሕ ንዓና ኣየሸገረና። ናይ ብሓቂ ካብ ኮንዲሽን ርሒቐ ኣይፈልጥን እየ። ንነዊሕ ዓመታት ክሳብ 7 ዓመት ዝኣክል ኣብ ቁሞና ኢና ነርና። ግን ንመጀመርያ ግዜ 21 ቀዳማይ ዝወፅእ ዘለኹ ናይ ብሓቂ ዘሐጉሰኒ ነገር ማለት እዩ። እዎ፣ ምውሃድና ጽቡቕ እዩ ነይሩ። ናይ ኩላትና ቁሞና ጋንታ ጽቡቕ ኢና ነርና። ብልክዕ ጽቡቕ ነርና። ከዓ ኣጋጣሚ ኮይኑ ከዓ እትዮም ብድሕሪት ዝነበሩ ኣጋጣሚ ክልተ ሰብ ሰለስተ ሰብ ተሪፍና፣ እቶም ክልተ ሰብ ከዓ ድሓር ካብቲ ክንሃርሞ ዝግባኣና ቦታ ከዓ ሃሪምናያ ማለት እዩ። ካብኡ ከዓ ክንዕወተሉ ክኢልና ማለት እዩ። ብዙሕ ኣነ ከም ማጆር እኳ ከምዚ ዓይነት ምስቲ ኣብዚ ዓዲ ዘሎ ኣልቲቱድ፣ ካልኣይ ነገር ከዓ ምስዚ ኣብዚ ዓዲ ዘሎ ምስቲ ከም ክንከዶ ዝወዓልና፣ ንሰዓት ክህረመልካ ኣይክእልን እዩ። ኣብዚ ምስቲ ናይ ደገ ከተወዳድሮ ከተመዛዝኖ ኣይትኽእልን ኢኻ። ምቅይያራት ምምሕያሻት ተተገይሩሉ እዚ ቦታ ከዓ ብጣዕሚ ጽቡቕ ነይሩ ምበልኩ። ኣብ መወዳእታ ክብሎ ዝኽእል መጀመርያ ነዚ ዓወት እዚ ነዚ ካብ ንዞባ ኣበጊሶም ክሳብ ኣብዚ ደረጃ ዘብጽሑና ኣሰልጠትና፣ ነቶም መሳርሕተይን መዳግፍተይን ምሳይ ዝሰርሑ ዘለዉ ክሳብ ሕጂ ጋንታ ዞባ ደቡብ ከመስግኖም ይደሊ። ብዓብዩ ከዓ ንስድራይ፣ ነቦይን ነደይ በዚ ኣጋጣሚ እንኳዕ ሓጎሰና ብሎም፣ ንኣሕዋተይ ከዓ። ኣብ ናይ ደቂ ኣንስትዮ ፍርቂ ማራቶን ምስ እንሰግር እውን 10 ኣትለታት ኣብ መስመር ተረኺበን ፈሊመን። ኣብ ተመሳሳሊ መዋደሪ ቦታ ውድድረን ዘካየዳ እዘን ተቐዳደምቲ ኣብ መወዳእታ ዝተኻየደ ቅጽበታዊ ውድድር ድማ ኦሎምፒካዊት ኣትለት ናዝሬት ወልዱ ንውድድራ ብ1 ሰዓትን 19 ደቂቕን 01 ካልኢትን ግዜ ዕውትቲ ፍርቂ ማራቶን 2026 ከተማ መንደፈራ ብምዃን ተሸላሚት 13,000 ናቕፋን ወርቂ መዳልያን ዋንጫን ኮይና። ናይ 2 ካልኢት ካብ ናዝሬት ድሒራ ህንጻ ዝረገጸት ተስፍውቲ ኣትሌት ሚካኤል ጸጋዝኣብ ካብ ክለብ ደንደን ክትኸውን እንከላ፣ ተሸላሚት 8,000 ናቕፋን ብሩር መዳልያን ኮይና። ናይ 4 ካልኢት ድሒራ ሳልሳይ ተርታ ዝሓዘት ኦሎምፒካዊት ኣትሌት ዶልሺ ተስፉ ድማ ተሸላሚት 5,000 ናቕፋን ነሓስ መዳልያን ክትከውን በቒዓ። ኣትሌት ናጽነት ኣማኑኤል ካብ ደቡብ ራብዐይቲ፣ ኣትሌት ዮርዳኖስ ሃብተስላሴ ካብ ደንደን ሓምሸይቲ፣ ኣትሌት ትርሓስ ሚካኤል ካብ ደቡብ ድማ ሻድሸይቲ ተርታ ሒዘን ካብ 3 ክሳብ 1,000 ገንዘባዊ ሽልማት ተዓዲለን። ናይ ደቂ ኣንስትዮ ዕዉታት እውን ካብ ኢድ ኣቶ ሃብተኣብ ተስፋጽዮን ኣመሓዳሪ ዞባ ደቡብ እየን ተቐቢለን። ካብዚ ቀጺልና እውን ምስ ዕውትቲ ፍርቂ ማራቶን ደቂ ኣንስትዮ ዝኾነት ኦሎምፒካዊት ኣትሌት ናዝሬት ወልዱ ዝገበርናዮ ቃለ መሕተት ንሰግር። ውድድር ሓፈሻዊ ጽቡቕ ውድድር ጸኒሑ። ኩሉ ሰብ ናብዚ ኢሉ ድዳለው ነይሩ ማለት እዩ። ኣነ ብወልቀ ናብዚኣ ውድድር ኢለ ኣይኮንኩን ተዳልየ ነይረ፣ ንኮሎምቢያ እዩ ነይሩ። ኣጋጣሚ እቲያ ውድድር ካንስል ምስ ኮነት ናብዚ መጽየ ማለት እዩ። እወ፣ ብልክዕ ሕጂ ሃክ ምዛረብ ተሓይሽ ንድሕሪት ተመሊሰ ንዑ ክዝክሮ ኣይደልን እየ። ንምንታይ ኣብ ግዜኡ ኩሉ ነገር ሓሊፉ ተወዲኡ፣ ሕጂ ኣምላኽ መስገን ኣብ ጽቡቕ ብቕዓትን ኣብ ጽቡቕ ስራሕን ኣለኹ። ከም ሰብ ሽዑ ዝነበረ ኩነታት ኩሉ ሰብ እዩ ዝፈልጦ። ሕጂ ኣብዚ ኣብ ሓፂር ግዜ ካ ኩሉ ኣእምሮየ የሕድሰ፣ ናብቲ ዝደለኽዎ ዓውዲ፣ ውላድ ረኺበ፣ ጓለ ማለት እዩ። ተኸታትለ ካ ክዕወት ካ ጀሚረ ማለት እዩ። ምኽንያቱ ስለ ዝሰራሕኩ ጥራይ እየ ቀልጢፈ ካ ንነብሰይ ሪካቨሪ ገይረ ማለት እዩ። ድሕሪ ውላድ ቀልጢፈ ካ ናብቲ ትሬኒንግ ስለ ዝተመለስኩ ካ ናብ ዓወት ክመጽእ ካ ግዜ ኣይወሰደለን ማለት እዩ። ኣብ ስራሕ ስለ ዘለኹ ማለት እዩ። ኣነ ብዛዕባ እቶም መወዳድርቲ ብምሉኦም ከመስግኖም ይደሊ። ናይ ብሓቂ ጽቡቕ ዝኾነ ውድድር እየ፣ ብፍላይ ኣብዚኣ መወዳእታ ማለት እዩ። ከም ሰባት ሓቂ ምዛረብ ተሓይሽ ኣይጉየናን፣ ጽቡቕ ሰዓት ኣይጉየናን ኩላትና ማለት እዩ። ተሓላሊኽና ጽቡቕ ሰዓት ክጉየ ይግብኦ ነይሩ፣ ግን እቲ ንኮርስ ቦታታት ጽቡቕ ኣይነበረን። ሓቂ ምዛረብ ተሓይሽ ከምቲ ኣነ መንደፈራ ብዙሕ ግዜ እየ ተወዳዲረ፣ ዝፈትዎ ቦታ እዩ ኸ፣ ከምቲ ዝሓሰብኮ ማን ኣይኮነን ብውልቀ ማለት እዩ። ምስ ጆልሽሲ ጽቡቕ ተሓላሊኽና ከምቲ ናይ ኣስመራ ማራቶን ሲ ገለ እስከ ሰዓት ጽቡቕ ንጉየ ንኸውን ኢልና፣ ግን እቲ ምሰራናዮ እቲ ውድድር ቦታ ዋላ ንእግርኻ ደሓር ገለ ነገራትካ ጉድጓድ ገለ ስለ ዝጸንሕ ዝነበርና ተታሒዝና ስቕ ኢልና ኣቢልና ማለት እዩ። ኣብዚኣ መወዳእታ 1 ኪሎ ሜትር ምስ ተረፈት ፊኒሽ እንተጀሚሩ ማለት እዩ። ሚካል ኣብ ካልኣይ ደረጃ መጽያ ማለት እዩ። ናይ ብሓቂ ተሓጒሰ ንዓኻ ብጣዕሚ ማለትስ ብጣዕሚ ገለ ዓይነት ለውጢ ዝገበረት ኣትሌት እያ። በዚ ኣጋጣሚ ከመስግና ይደሊ፣ ምስ ኣሰልጣኒያ ማለት እዩ፣ ናይ ኣሌክሳንደር ናታ ኣትሌት እያ። ኣብ ከምዚ ውድድር ኣትያ ማዕረና ተቓሊሳ ካልኣይቲ ክትወጽእ ከላ ቀሊል ኣትሌት ኣይኮነትን። ጆልሺ ንባዕላ ቀሊል ኣትሌት ኣይኮነትን። ሓፈሻዊ ጽቡቕ ውድድር ነይሩ። እቲያ ሰዓት ግን ክንጉያ ኣይከኣልናን፣ ምስቲ ንኮርስ ነገራት ማለት እምበር ጽቡቕ ውድድር የርኢና ማለት እዩ። ኩሉ ሰብ ክፈልጦ ዘለዎ ኣትሌቲክስ ንሪኦ ዘለና ሰዓታት ቀሊል ሰዓታት ኣይኮነን። ብፍላይ ኣብ ደቂ ኣንስትዮ ማለት እዩ። ሃፍ ማራቶን ክንብል ከለና ሃፍ ማራቶን ናይ ዓለም ሪከርድ 62 እዩ። ንሕና ንጉዮ ዘለና ከዓ ኣብ 75 ገለን እዩ ዘሎ። እቲ ዝሓሸ ሃፍ ማራቶን ዝቐልጠፈ ናተይ እዩ፣ 69 እዩ ዘሎ ማለት እዩ። ሕጂ ኩሉ ክንሪኦ ኣለና። ብዙሕ ጻዕሪ ከም ዝጽበየና ዘሎ፣ ብዙሕ ስራሕ ከም ዝጽበየና ዘሎ። ኣነ ሓፈሻዊ ብውልቀ ኣብ ጻዕሪ እየ ዘለኹ። ኩሉ ናተይ ሰዓታት ከመሓይሾ ማለት እዩ። ወላ እቲ ዝነበረኒ፣ ወላ እቲ ናይ ማራቶን ዘሎ ሰዓት ይኹን 2:20 እዩ ናይ ኤርትራ ማለት እዩ። ተመሳሰሊ ናተን ናይ ጆልሽን እዩ ዘሎ ማለት እዩ። ሕጂ ኣብ 2:20 ጥራይ ድና ደው ክንብል፣ ወላ ሃፍ ማራቶን ሲ ኣብ 2:69 ድና ደው ክንብል ኣለና። ዓለም ኣብ ምንታይ በጺሓ ኣላ? ደቂ ኣንስትዮ 62 እንተኾንካ ሲ ኣትሊስት ንስኻ ኣብ 65 ክትሕሉ ኣለካ። ንዑ ከ ናብኡ ንክትበጽሕ ናትካ ጻዕሪ እዩ ዝደሊ። ኣነ በዚኣ ነብሰይ ኣብ ጻዕሪ እየ ዘለኹ። ኣምላኽ ዕድመን ጥዕናን እንተሂብኒ እተን ዘለዋ ሰዓተይ ከመሓይሽ እዩ። እቲ ዝዓበየ ከዓ ውድድር ይጽበየኒ ኣሎ። ካብቲ ዘላ ሰዓተይ ንከመሓይሽ ማለት እዩ። ንዓይን ኣሰልጣንን ዝያዳ ሓያል ስራሕ እዩ ዝጽበየና ዘሎ። ምሸት ንግሆን ደኺምና ከይበልና ጽዒርና ኸ ጽቡቕ ሰዓት ክነምጽእ ማለት እዩ። መጀመርታ ንልዑል ፈጣሪ ከመስግኖ ይደሊ። ካልእ ኸ ንኣሰልጣነ ማለት እዩ። ኩሎም መሳርሕተይ ምሳይ ዝሰርሑ ደቂ ጋንታይ ብምሉኦም ከመስግኖም ይደሊ። ኩሎም ኣብ ሕማቐይ ኣብ ጽቡቐይ ኣብ ጎነይ ኮይኖም ኣጆኺ ዝበሉኒ ሰባት ማለት እዩ። ኩሎም ጎረባብተይ፣ ስድራ ቤተይ፣ ልዕሊ ኩሉ ኸኣ ናይ ሓፍተይ ጓለይ ሒዛትለይ ኣብዚ ደረጃ ንክበጽሕ ኣበርክቶ ትገብረለይ ዘላ ሲስተረይ እያ። ብጣዕሚ ብልበይ ከመስግና ንደሊ። ነዚኣ ህያብ ጓለይ ኸኣ እንኳዕ ሓጎሰኪ ክብላ ይደሊ ማለት እዩ። ልዕሊ ኩሉ ከመስግኖም እደሊ መንደፈራ፣ ህዝቢ መንደፈራ ብጣዕሚ ብጣዕሚ ልዕሊ ኩሉ ንዓነ ኣብ መንደፈራ ውድድር ተሳዒረ ኣይፈልጥን። ብዙሕ ዓመታት ጉየ። በዚ ኣጋጣሚ ህዝቢ መንደፈራ ቴንኪዩ ክብሎም ይደሊ። ብጣዕሚ ናተይ ቲፎዞ ብዙሓት ኣለውኒ። ድሕሪ ናይ ፍርቂ ማራቶን ውድድራት ናብ 5 ኪሎ ሜትር እዩ ቀጺሉ። ኣብዚ ዞባ ማእከል ኣብ ክልቲኡ ጾታ ዓብላሊት ኮይና ዝቐረበትሉ ኣጋጣሚ እምበኣር፣ ኣብቲ ዝተኻየደ ናይ ሓደ ዙርያ ናይ ደቂ ተባዕትዮ መሳጢ ቅጽበታዊ ውድድር፣ ኣትለት ዮቤል ዘርኢት ካብ ዞባ ማእከል ብ14 ደቂቕን 14 ካልኢትን 0.3 ንኡስ ካልኢትን ግዜ ቀዳማይ ኮይኑ ክዛዝም እንከሎ፣ ኣትለት ሳይሞን ተስፋገርግሽ ካብ ዞባ ማእከል ብናይ ሓደ ካልኢት ፍልልይ ካልኣይ ተርታ ሒዙ ዛዚሞም። ኣትለት ፋኑኤል መሓሪ ካብ ዞባ ማእከል ድማ ናይ ክልተ ካልኢት ፍልልይ ሳልሳይ ተርታ ሒዙ ዛዚሞም። ካብ ቀዳማይ ክሳብ ሳልሳይ ዕዉታት ካብ ዞባ ማእከል ኮይኖም ናይ 2000፣ 1000፣ 500 ናቕፋ፣ ካብ ቀዳማይ ክሳብ ሳልሳይ ዝወጹ ኣትለታት ገንዘባዊ ሽልማትን ብተወሳኺ ንቀዳማይ ወርቂ መዳልያ ምስ ዋንጫን ንኻልኣይን ሳልሳይን ድማ ናይ ብሩርን ነሓስን መዳልያ ተቐቢሎም። ምስ ዕዉት 5 ኪሎ ሜትር ኣትለት ዮቤል ዘርኢት ዝገበርናዮ ቃለ መሕተት ንሰግር። ጠፊኤ ነይረ ነዊሕ ካብ ጉያ። ብሓደ ዓመት ኢንጁሪ ኮይነ ነይረ። ብድሕሪኡ ሃገራዊ ግቡእ ክፍጽም ኢለ ከይደ ማለት እዩ። ብድሕሪኡ ተመሊሰ ናብዚ ዳርጋ 2 ዓመት ሲ ኣይነበርኩን ማለት እዩ። ወላ ካብ መገሻስ 2 ዓመት ሙሉእስ ጠፊኤ እየ ካብ መገሻ ካብቲ ውድድራት ገለ ማለት እዩ። ሕጂ ግን ኣምላኽ ይመስገን ሰሪሕና ተመሊስና ኣለና። ኣምላኽ ሓግዘና ክንቅጽል። ማለት ሲ ፍሉጥ ክኾን ኣይክእልን እንዲ ኣብ ናይ መዓልቲ እዩ ኣይፍለጥን እዩ ናይ ጉያ። ግን ትግምት ኢኻ ቅድሚ ጸወታ። ሕጂ ሳይሞን ተስፋገርግሽ ነይሩ፣ ዓቢ ተጻዋታይ ንሱ። እሱ ብምህላው ጥራይሲ ዝበዝሐ ፐርሰንት ከማን ንሱ ንዑ እዩ ዝወሃብ፣ እሱ እዩ ከዓ ሰሪሕዎ ነቲ ጸወታ ማለት እዩ። ሰለስቴና ቀዳማይ ካልኣይ ሳልሳይ ዳእተና ናይ ሚኒስትሪ ሕርሻ ኢና፣ ናይ ገብረሂወት ኣረፋይነ፣ ኣብ ትሕቲ ገብረሂወት ኣረፋይነ ንስልጠን ማለት እዩ። ማለት ሰሪሕና ኢና፣ ንነዊሕ ኢና ተዳሊና ነዛ ጸወታ እዚኣ፣ ብዙሕ ታርጌት ጌርና ሰሪሕና ኢና ነዚኣ ማለት እዩ። ኣምላኽ መስገን ከኣ ሰለስቴና ቆሪጽናያ መጺና ማለት እዩ። ሳይሞን ስሒብዋ፣ ሳይሞን ከኣ ብምሉእ ሰሪሕዎ። ድሕሪ 2 ኪሎ ሜትር ብምሉኡ ሳይሞን ስሒብዎ። ኣብዛ ፊኒሽ ምስ መጸና ከኣ ኣነ ወሲደያ ማለት እዩ፣ እታ ፋይናል ማለት እዩ። ቀዳማይ ወጺአ ኣነ፣ ሳይሞን ካልኣይ ወጺኡ፣ ፋኒኤል ከኣ ሳልሳይ ወጺኡ። ሰለስቴና ካብ ሚኒስትሪ ሕርሻ ኣብ ትሕቲ ገብረሂወት ኣረፋይነ ንስልጠን ማለት እዩ። ዕለት 23 ናይዚ ወርሒ ኣብ ሳውዝ ኣፍሪቃ 10 ኪሎ ሜትር ብማናጀር ተሰሪዑ ኣሎ ጸወታ። ኣብኡ ከኣ ከምዚ ዓወት ሒዝና ክንመጽእ ኣምላኽ ሓግዘና። ብድሕሪኡ ነዚኣ እዛ ጸወታ እዚኣ ንኮፐንሃገን ወርልድ ቻምፒዮን ኢና ክንጻወት። ኣብኣ ከኣ ኣምላኽ ሓግዘና ማለት እዩ። ኣብኡ ሽምናን ሽም ሃገርናን ከነጸውዕ። እዚ ጸወታ ቻምፒዮን እዩ። ቻምፒዮን እንተ ደኣ ኮይኑ ንሰዓት ኣይትጎይን ኢኻ። ኣነ ብልክዕ 14:00 እዩ ፐርሰናል ቤስተይ። እዚ ኸኣ ሃይ ኣልቲቱድ እዩ ዝዓዲ ማለት እዩ። ኣብ ኤሮጳ እንተ ደኣ ከይድካ ተውርዶ ኢኻ ናብኡ። ትሕቲ 13 ክሳብ 13 ክትሃርም ትኽእል ኢኻ። ኣጋጣሚ ኣነ እንተ ምስ ኢንጁሪ ድዩ ድሕሪኡ ሃገራዊ ግቡእ ክፍጽም ከይደ ገለ መለ እቲ ዕድል ኣይረኸብኩዎን። ኣብ ደገ ከይደስ 5000 ፈቲነ ኣይፈልጥን እየ ታይም ማለት እዩ። ንኣብነት ሳይሞን ተስፋገርግሽ ተይልና ሕጂ 13:47 ኣለዎ ኣብዚ ዓዲ። ኣብ ደገ ኸኣ 12:59 ብሪከርድ ናይዚ ዓዲ ኸኣ ሳልሳይ ኣሎ ማለት እዩ። ሕጂ እቲ ኣልቲቱድ ስለ ዝፈላለ ኣብኡ ዝያዳ ሰዓት ህረመልካ እዩ ብዓለም ደረጃ እንተ ደኣ ክትወዳደር ኮንካ ማለት እዩ። ብሓፈሻ እዚ ናይ ሎም መዓልቲ ሰዓት ደይህረሙ ከኣኒ ሓደ ዓቐብ ዝበዝሖ ነይሩ ሎም መዓልቲ። ኤጌን ከኣ እዚ ቻምፒዮን እዩ። ቻምፒዮን እንተ ደኣ ኮይኑ ከመይ ኢልካ እታ ቻምፒዮን ትወስዳ ኢኻ ትሓስብ እምበር ከመይ ኢልካ ሰዓት ትሃርም ኣይትሓስብን ኢኻ። ሕጂ ናይ ታይም ትራያል እንተዝኸውን ነይሩ ኩሉ ሰብ ንሰዓት እዩ ድጎይ፣ ብዛዕባ ደረጃ ኣይትግደስን ኢኻ ማለት እዩ። እዚ ግን ቻምፒዮን ስለ ዝኾነ ከመይ ኢልካ ትዕወት ጥራይ ኢኻ ትሓስብ። ንባዕሉ ንሎስ ኣንጀለስ ን2028 ኣብ ኦሎምፒክ ቲም ኢና ዘለና። ሽዑ ሚኒማ 12:50 እዩ መእተዊ ንኦሎምፒክ ማለት እዩ። ንዑ ንክንሃርም እውን ኣብ ስራሕ ኢና ዘለና። ካብ ኩሉ ስድራ ቤተይ፣ ልዕሊ ዝኾነ ሰብ ስድራ ቤተይ እዮም ዝጽበዩ ኣነ ንኽዕወት ማለት እዩ። ልዕሊ ዝኾነ ሰብ ሕጂ ንዖም ኣጆኹም ኣብቲ ዝሰራሕኹምሉ ነገርሲ ክበጽሕ እየ፣ ሰሪሕኹም ኢኹም ኣባይ፣ ኣነ ኸኣ ክበጽሕ እየ ክብሎም ደሊ። ኤጌን ከመስግኖም ደሊ ኸኣ ብመጀመርያ ፈጣሪ ማለት እዩ። ካብዚ ኩሉ ድሕሪ ሕማም ገለመለ ንኽምለስ ዝገበረኒስ ሓይሊ ኣምላኽ እዩ። ኣብ ትሕቲ ፈጣሪ ኸኣ ተዓሊመ ነይረ። ሃገራዊ ግቡእ ፈጺመ፣ ጎስጓስን ሓበሬታን እዚ ምዕራብ በጺሕኒ ማለት እዩ። ንሶም ከኣ ነዚ ዓወት እዚ ንኸምጽእ፣ ነዚ ትሬን ሰሪሐ ኣብዚ ንኽዕወት እቲ ኦፖርቹኒቲ ከፊቶምለይ ማለት እዩ። ብጣዕሚ ከመስግኖም ደሊ፣ እዚ ምዕራብ ማለት እዩ። ኣሰልጠንተይ፣ ደቂ ጋንታይ፣ ነዚ ናይ ሎም መዓልቲ ጸወታ ድሙቕ ክኸውን ዝገበረ ከኣ ሳይሞን ተስፋ ጊዮርጊሽ፣ ብጣዕሚ ከመስግኖ ደሊ፣ ቴንክ ዩ ክብሎ ደሊ ማለት እዩ። ኣብ ናይ ደቂ ኣንስትዮ ዝተኻየደ ውድድራት ምስ እንሰግር እውን ኣብ ተመሳሳሊ መወዳደሪ ቦታ ዝተኻየደ ኮይኑ፣ ኣትሌት ደሊና ሽሻይ ካብ ዞባ ማእከል ብ16 ደቂቕን 43 ካልኢትን 24 ንኡስ ካልኢትን ግዜ ቀዳመይቲ ኮይና ክትዕወት እንከላ፣ ዕውትቲ 2000 ናቕፋን ወርቂ መዳልያን ዋንጫን ኮይና። ኣስቴር ኢባቤ ካብ ዞባ ማእከል ካልኣይ ተርታ ብምሓዝ ተሸላሚት 1000 ናቕፋን ብሩር መዳልያን ክትኸውን እንከላ፣ ቅሳነት ተወልደ ብርሃን ካብ ክለብ ደንደን ድማ ሳልሳይ ተርታ ብምሓዝ ተሸላሚት 500 ናቕፋን ነሓስ መዳልያን ኮይና። ዕዉታት ኣብ ክልቲኡ ጾታ ሽልማቶም ካብ ኢድ መምህር ወልዳይ ገብሩ ኣቦ ወንበር ባይቶ ዞባ ደቡብ ተቐቢሎም። ምስ ዕውትቲ 5 ኪሎ ሜትር ኣትሌት ደሊና ሽሻይ ካብ ዞባ ማእከል ዝገበርናዮ ዕላል ምስ እንሰግር። ህልኽ ኣብቲ ጸወታ ዝነበረ ብጣዕሚ ጽቡቕ ጸወታ እዩ ነይሩ። ኩሉ ሰብ ከምቲ ናይ ቅድም ከማን ኣይኮነን፣ ብዝበለጸ ጸወታ ከምዚ ምሽ ብኒሕ እዩ ነይሩ እቲ ጸወታ፣ ብጣዕሚ ጽቡቕ እዩ ተኻይዱ። ኩሉ ግዜ ከምቲ ዝብሎ ንኦሎምፒክ ንምስታፍ ጥራሕ ዘይኮነስ መዳልያ ንኸነምጽእ ኢልና ኢና ንጎይ ዘለና። ካብዚ ንላዕሊ ጽዒረ ከኣ እቲ ዘሎ ሰዓት ንኽሃርሞ ተስፋ ይገብር። ልዕሊ ዓቐን በቃ ከምዚ ስኮላርሺፕ ብናይ ኦሎምፒክ ተዓጺና ስለ ዘለና ንኦሎምፒክ ተኣሽሙ ኢሎም ስለ ዝብሉና ዘለዉ ስኮላርሺፕ ብጣዕሚ ኢና ንዳለወሉ ዘለና። ብዙሕ ሓላፍነት ከኣ ከሰክመኒ ምዃኑ በዚ ናይ ሎማዓንቲ እውን ርእየ ኣለኹ። ቁሩብ ኣብቲ ናይ ፔስ ሜከር ገለ ተዝሕግዙና ነይሮም እቲ ሰዓት ቁሩብ ክመጽእ ይኽእል ነይሩ ይብል ኣነ። ማለት ደቂ ኣንስትዮ ከምዚ ናይ ምትህልላኽ ነይሩና እዩ፣ ግን ከምቲ ፔስ ሜከር ዝስሕበካ ተኣሽሙስ ኣይኮነን። ፔስ ሜከር ተዝህሉ ንመጻኢ ውድድራት ጽቡቕ ምኸደ ነይሩ ይብል ኣነ። ናይ ዞባ ማእከል ኩሉ በታሕዝኦም ይኹን ብኩሉ ስራሓት ብጣዕሚ እዩ ጽቡቕ። ንዓና እውን ሞራል ስለ ዝህቡና በቲ ዘሎ ሞራላት ሓቦ ጌርና ንሰርሕ ኣለና። ተስፋ ንገብር ከኣ ከምቲ ንሶም ዝደልይዎ ዓወታት ክነምጽኣሎም ከኣ ተስፋ ንገብር። ከመስግኖም ዝደሊ መጀመርታ ንክለበይ ፍረ ጻዕሪ፣ ከምኡ እውን ነሰልጠንተይ ኣብዚ ደረጃ እዚ ክበጽሕ ዝገበሩኒ ንዕኦም ብጣዕሚ ከመስግኖም ይደሊ። ከምኡ ከኣ ንናይ ኦሎምፒክ ስኮላርሺፕ ጠርኒፎም ኩሉ ኣማሊኦም ደስርሑና ዘለዉ ንዕኦም ከኣ ከመስግኖም ይፈቱ። ብዝያዳ ከኣ ወለደይ ኣብዚ ንኽበጽሕ ዘተባብዑኒ ሞራል ድቡኒ ንዕኦም ከኣ ከመስግኖም ይፈቱ። ብድሕሪ እዚ ኣትለታት ናብ ናይ 1 ማይል ወይ 1.6 ኪሎ ሜትር ውድድር እዮም ሰጊሮም። ኣብ ናይ ደቂ ተባዕትዮ ዝተኻየደ መሳጢ ውድድር እምበኣር ኣትለት ፍጹም ኣብርሃም ካብ ዞባ ደቡብ ንውድድሩ ብ4 ደቂቕን 0.4 ካልኢትን 0.2 ንኡስ ካልኢትን ግዜ ንመዋድርቱ ብጸቢብ ንኡስ ካልኢት በሊጹ ተዓዋቲ 2000 ናቕፋን ወርቂ መዳልያን ዋንጫን ክኸውን በቒዑ። ብ5 ንኡስ ካልኢት ዝተፈለየ ኣትለት ፍትሓዊ ዛይድ ካብ ዞባ ማእከል ካልኣይ ተርታ ብምሓዝ ተሸላሚ 1000 ናቕፋን ብሩር መዳልያን ክኸውን እንከሎ፣ ኣትለት ዳብራ ናስር ካብ ዞባ ማእከል ድማ ሳልሳይ ተርታ ሒዙ ተሸላሚ 500 ናቕፋን ነሓስ መዳልያን ክኸውን ክኢሎም። ዕዉት እዚ ውድድር ኣትለት ፍጹም ኣብርሃም ድሕሪ ዓወቱ። ውድድር ብጣዕሚ ጽቡቕ ነይሩ። ተዳልየሉ እየ ኸኣ። 3 ወርሒ እየ ተዳልየሉ። ቀዳማይ ምጽኤ ከኣ እንደ ሓጎሰይ ወሰን የብሉ። ቁሩብ ፈንቲተዮም እየ ነይረ። ፈንቲተዮም ነይረ። ኣብቲ መወዳእታ ግን ነብሰይ ተበራቢሩ ቀዳማይ ክወጽእ ከኣ ክኢለ። ደገፍተይ እንታይ እሞ ክብለካ፣ ካብ ኣሰልጣንየ ጀሚርካ ክሳዕ ቤተሰበይ፣ ዓበይቲ ናይ ጋንታ ጎየይቲ ብዙሕ ምትብባዕ ኣለኒ። ኣብ ጋንታና ዘለዉ ኣሰልጣኒና ቀለኣብ፣ ኣንጎሶም፣ የዲት ብጣዕሚ እዮም ዝኣልዩና። ብግቡእ ገሮም ኣሰልጢኖምና። በቶም ዓበይቲ ናይ ጋንታና ኣለይቲ ከኣ በዓል ዓወት ሃብተ፣ በዓል መጎስ ሓገዝ ኣለና። ናይ ጫማ ይኹን ናይ ማልያታት፣ ናይ ቤተሰብ እውን ከምኡ ምሉእ ደገፍ ኣለኒ። ነዚ ክዕወት ከኣ ኣብቂዕኒ። መጀመርያ ነሰልጠንተይ ቀለኣብ፣ ኮች ቀለኣብ፣ ኣንጎሶም፣ የዲት ክብርን ምስጋናን እቲ ጸዓርሉ ዓወት ዝሃብክዎም ከመስግኖም ደሊ። ብዓብዩ ከኣ ስድራይ፣ ቤተሰበይ ከኣ ሓወቦይ ከኣ ኣሜሪካ ዝርከብ ብጣዕሚ ዘተባብዓኒ ሳሙኤል እንኳዕ ሓጎሰካ ክብሎ ደሊ ከኣ። ናብ ናይ ደቂ ኣንስትዮ ምስ እንሰግር ድማ ውልዶ ኣትሌት ካናሪ ተኽለማርያም ካብ ዞባ ማእከል ንውድድራ ብ4 ደቂቕን 46 ካልኢትን 0.7 ንኡስ ካልኢትን ግዜ ቀዳሚት ብምውጻእ ተሸላሚት 2000 ናቕፋን ወርቂ መዳልያን ዋንጫን ኮይና። ኣትሌት እልልታ ሚካኤል ካብ ዞባ ደቡብ ካልኣይ ተርታ ብምሓዝ ተሸላሚት 1000 ናቕፋን ብሩር መዳልያን ኮይና። ኣትሌት ልዋም ኣንገሶም ካብ ዞባ ደቡብ ድማ ሳልሳይ ተርታ ብምሓዝ ተሸላሚት 500 ናቕፋን ነሓስ መዳልያን ክትኸውን ክኢላ። ዕዉታት ናይዚ ርሕቀት ኣብ ክልቲኡ ጾታ ሽልማቶም ካብ ኢድ ኣቶ ኣብርሃም ዮሃንስ፣ ሓላፊ ክፍሊ ባህልን ስፖርትን ዞባ ደቡብ እዮም ተቐቢሎም። ካብዚ ብምቕጻል እውን ምስ ዕውትቲ ካናሪ ተኽለማርያም ዝገበርናዮ ዕላል ክንሰግር። ውድድር ብሓፈሻ ኩሉ ጽቡቕ ነይሩ። ናትና ውድድር ድማ ጽቡቕ ነይሩ ማራ። ከምዚ ንሪኦ ዘለና ከዓ ደቂ ኣንስትዮ ኣብ ጽቡቕ ቁመና ኣለዋ ማለት እዩ። ብርቱዕ ሓያል ውድድር እዩ ነይሩ። ንብሕጅስ ከመይ ዓይነት ኣለወን ደቂ ኣንስትዮ የርእየካ። እወ፣ ናብዚ ውድድር ብዙሕ ኢና ተዳሊና። ኣሰልጣኒ ገብረሂወት ኣረፋይነ እውን ናብዚ ውድድር ብስነ ስርዓት ዘድሊ ሞራላውን ወላ ናይ ትሬን ዘድሊ ነገር እንዳሃበ ኣዳሊና እዩ። ኣዝዩ ሓያል ትሬን ሰሪሕና ኢና ናብዚ መፂና ማለት እዩ። ካብ መጀመርያ ኮን ካብ 400 ሜትሮ ኢለ እየ ጀሚረ። ሕጂ ኸዓ እንዳዓበኹ እንዳዓበኹ ሕጂ እውን ናብ 3000 ገፅ እየ ከይድ ኣለኹ ማለት እዩ። ኣምላኽ ፍቓድ ተልዎም ኣብቲ ዝዓበየ ፀወታ ናይ ኦሎምፒክ ማለት እዩ ንሃገርና ወኪልና ንኽንዕወት እዩ ዘሎ ሕልምና ማለት እዩ። ወለደይ ማራ እዮም ሞራል ዝህቡኒ ናብዚ ክበፅሕ፣ እሶም እውን ምስጋና ግብኦም እዩ። ከምኡ እውን ክለበይ ክለብ ፍረ ፃዕሪ ድማኒ ናይ ብሓቂ ኣብ ፍርቂ ተኻፈልቲ ዓወተይ እዮም ክብሎም ይኽእል ማለት እዩ። ከምኡ እውን ኣሰልጣኝየይ ገብረሂወት ኣረፋይነ፣ ከምኡ እውን ምምዕባል ደቂ ኣንስትዮ ተጠርኒፍና ኣለና። ጠርናፊትና ራሄል እውን ብዝግባእ ክቡር ምክትታል ትገብረልና፣ ንዓ እውን ምስጋና ኣብፅሓ። ቴንኪዩ። ዓመታዊ ብክፍሊ ባህልን ስፖርትን ዞባ ማእከል ተወዲቡ ዝካየድ ውድድራት ግራስሩትስ ዝሓለፈ ሰሙን እውን ቀጺሉ ነይሩ። ዝተረኽበ ውጽኢቱ ይስዕብ። ኣብ ውድድራት ኩዕሶ እግሪ ምስ ንምልከት፣ ካልኣይ ዙርያ ጸወታ ብናይ ትሕቲ 13 ዓመት እዩ ፈሊሙ። ፈለማ ኣብ ሜዳ ዝወረዳ ጋንታታት ኣባሻውልን ፓራዲዞን ነይረን፣ ብማዕረ ውጽኢት ድማ 1 ብ1 ተፈላልየን። ብዘይካዚ ቲራቮሎ ምስ ሰረጀቓ 1 ብ1፣ ጸጸራት ንሰምበል 2 ብ1፣ ኣርባዕተ ኣስመራ ንማእከል ከተማ 3 ብ0፣ ጎዳይፍ ንኣኽርያ 1 ብ0፣ ገጀረት ንበሪኽ 4 ብ0፣ ገዛ ባንዳ ንጋላ ነፍሒ 1 ብ0፣ ማይ ተመናይ ንዕዳጋ ሓሙስ 1 ብ0 ብዝኾነ ውጽኢት ተዓዊተን። ኣብ ተመሳሳሊ ዕድመ ደቂ ኣንስትዮ ፓራዲዞን ኣባሻውል 4 ብ0፣ ጸጸራት ንማእከል ከተማ 4 ብ0፣ ኣርባዕተ ኣስመራ ንሰምበል 3 ብ1፣ በሪኽ ንጎዳይፍ 1 ብ0፣ ገዛ ባንዳን ጋላ ነፍሕን ድማ 0 ብ0 ተፈላልየን። ኣብ ናይ ቀዳም ትሕቲ 15 ዓመት ኣብ ዝተኻየደ ጸወታ ድማ ፈለማ ንሜዳ ካብ ዝወረዳ ጋንታታት ኣባሻውልን ቲራቮሎን እየን ነይረን። ኣባሻውል 3 ብ1 ክትዕወት እንከላ፣ ፓራዲዞን ሰረጀቓ 3 ብ0፣ ገዛ ባንዳ ንዕዳጋ ሓሙስ 3 ብ2፣ ማይ ተመናይ ንጋላ ነፍሒ 2 ብ0፣ ገጀረት ንኣኽርያ 1 ብ0፣ ጎዳይፍ ንበሪኽ 2 ብ1፣ ኣርባዕተ ኣስመራን ጸጸራትን ድማ 1 ብ1፣ ማእከል ከተማ ንሰምበል 2 ብ0 ዝኾነ ውጽኢት ረቲዐን። ኣብ ናይ ደቂ ኣንስትዮ ድማ ኣርባዕተ ኣስመራ ንፓራዲዞ 2 ብ0፣ በሪኽን ማይ ተመናይን ከምኡ ድማ ኣባሻውልን ዕዳጋ ሓሙስን ብናይ ሓባር ውጽኢት 0 ብ0 ክፈላለያ፣ ጎዳይፍ ንኣኽርያ 4 ብ1 ቀጺዓ። ትማል ሰንበት ኣብ ናይ ትሕቲ 17 ዓመት ዝተኻየደ ውድድራት ኣባሻውል ንቲራቮሎ 5 ብ2፣ ፓራዲዞ ንሰረጀቓ 2 ብ1፣ በሪኽ ንጎዳይፍ 2 ብ1፣ ኣኽርያን ገጀረትን 3 ብ3፣ ማእከል ከተማ ንሰምበል 4 ብ3፣ ጸጸራት ንኣርባዕተ ኣስመራ 3 ብ2፣ ማይ ተመናይ ንዕዳጋ ሓሙስ 2 ብ0፣ ገዛ ባንዳ ንጋላ ነፍሒ 3 ብ2 ረቲዐን። ኣብ ናይ ደቂ ኣንስትዮ ድማ ፓራዲዞን ቲራቮሎን 1 ብ1፣ ገጀረት ንጸጸራት 3 ብ1፣ ጎዳይፍ ንበሪኽ 1 ብ0፣ ሰምበል ንጋላ ነፍሒ 2 ብ0 ዝኾነ ውጽኢት ተዓዊተን ኣለን። ክረምታዊ ውድድራት ግራስሩት ኩዕሶ እግሪ ጽባሕ ሰሉስ ብናይ ትሕቲ 15 ዓመት ጸወታታት ቀጺሉ ክውዕል እዩ። ክረምታዊ ውድድር ኩዕሶ መርበብ ዞባ ማእከል ዝሓለፈ ቀዳመ ሰንበት ፈሊሙ። ብምትሕብባር ጨንፈር ስፖርትን ፌደሬሽን ኩዕሶ መርበብ ዞባ ማእከልን ዝተወደበት ተምሃሮ ነበርቲ ንኡስ ዞባታት ዞባ ማእከል ዝሳተፍዎ ዘለዉ ክረምታዊ ውድድራት ኩዕሶ መርበብ ግራስሩት ብቐዳም ብርክት ዝበሉ ኣፍቀርቲ ስፖርትን ተጻወትን ኣብ ዝተረኸብሉ ኣብ ሜዳ ፖቾፊሊ ኣስመራ ፈሊሞም። እቲ ብደረጃ ዕድመ ኣብ ክልተ ተፈልዩ፣ ማለት ናይ ዕድመ 14ን 15 ከምኡ ድማ 16ን 17 ብክልቲኡ ጾታ ዘሳትፍ ዘሎ ውድድር፣ ቀዳምን ሰንበትን ዝተኻየዱ ጸወታታት ዝስዕብ ውጽኢት ተረኺቡ ኣሎ። ብቐዳሙ ኣብ ክሊ ዕድመ 14ን 15 ደቂ ተባዕትዮ ኣኽርያ ንዕዳጋ ሓሙስ፣ ጋላ ነፍሕን ኣባሻውል ጎዳይፍ ንበሪኽ ብተመሳሳሊ ውጽኢት 2 ብ0 ስዒረነን። ኣብ ናይ ክሊ ዕድመ 16ን 17 ደቂ ኣንስትዮ ኣርባዕተ ኣስመራ ንዕዳጋ ሓሙስ 2 ብ0፣ ኣብ ናይ ደቂ ተባዕትዮ ማይ ተመናይ ንበሪኽ 2 ብ0 ከፋንወን እንከለዋ፣ ብሰንበት ኣብ ዝቐጸለ ንተዓዘብቲ ዝመሰጠ ሰሓቢ ጸወታ ዝተራእየላ ግጥም ኣብ መንጎ ንኡስ ዞባታት ኣባሻውልን ኣኽርያን እያ ነይራ። ኣባሻውል ድማ ብጸቢብ 2 ብ1 ተዓዊታ። ውድድራት ኩዕሶ መርበብ ግራስሩት ዝመጽእ ረቡዕ 12 ነሓሰ እውን ካብ ሰዓት 8 ቅድሚ ቀትሪ ኣትሒዙ ናይ 16ን 17 ዓመት ዝሳተፎ ሰለስተ ውድድራት ተሰሪዑ ኣሎ። ኣብ ናይ ደቂ ኣንስትዮ ኣኽርያ ምስ ጋላ ነፍሒ፣ በሪኽ ምስ ማይ ተመናይ፣ ኣብ ናይ ደቂ ተባዕትዮ ድማ ኣኽርያ ምስ ማይ ተመናይ ክራኸባ እየን። በዚ ኣጋጣሚ ፌደሬሽን ኩዕሶ መርበብ ዞባ ማእከል ንኣፍቀርቲ ስፖርት ብኣካል መጺኦም ክዕዘብዎ ዕድሚኡ ኣቕሪቡ ኣሎ። ፌደሬሽን ኩዕሶ መርበብ ዞባ ጋሽ ባርካ ዝወደቦ ስልጠና ኣሰልጠንትን ዳነትን ተዛዚሙ። ፌደሬሽን ኩዕሶ መርበብ ዞባ ጋሽ ባርካ ስልጠና ኣሰልጠንትን ዳነትን ወዲቡ። እቲ ፌደሬሽን ከም መቐጸልታ ናይቲ ዘካየዶ ውድድራት ተወዳዳርነት ኩዕሶ መርበብ ክብ ንምባል ካብ 16 ንኡስ ዞባታት ንዝተዋጽኡ ናይ ስልጠና ኣሰልጠንትን ስልጠና ዳነትን ብክልሰ ሓሳብን ግብርን ብጠቕላላ ን44 ሰልጠንቲ ኣብ ባረንቱ ስልጠና ወዲቡ። ኣብቲ ዝተኻየደ ናይ መዛዘሚ ስነ ስርዓት ፕረዚደንት ፌደሬሽን ኩዕሶ መርበብ ዞባ ጋሽ ባርካ ኣቶ ዳንኤል ኣብርሃ ኣብ ዝሃቦ መግለጺ፣ እቲ ኣብ ክልቲኡ ስልጠና ን10 መዓልታት ብክልሰ ሓሳብን ግብርን ክወሃብ ዝጸንሐ ናይ ኣሰልጠንቲ ስልጠናን ስልጠና ዳነትን ዓቕምን ብቕዓትን ኩዕሶ መርበብ ዞባ ንምዕባይ መሰረታዊ ክእለታት ሕግን ዓለም ለኻዊ መምርሒታትን ብዝኽተል ናብ ኩሉ ንምብጻሕ ዝዓለመ ከም ዝኾነ ብምጥቃስ፣ ኣብ ፈደሬሽን ኩዕሶ መርበብ ዞባ ተካእቲ ህጻናትን መንእሰያትን ንምዕባይ ብዝለዓለ ንምስራሕ ባይታ ዝፈጥር ከም ዝኾነን ተበጋጊሱ ዘሎ ስልጠናታት ንዕቤት ኩዕሶ መርበብ ሓጋዚ ከም ዝኾነ ገሊጹ። ነዚ መደብ ዕዉት ንክኸውን ዝጸዓሩ መሻርኽቲ ኣካላት መንግስቲ ብስም ፈደሬሽን ናይቲ ዞባ ምስጋና ኣቕሪቡ። ነቲ ስልጠና ዝሃቡ መምሃራን እቲ ዝተዋሃበ ኣስተምህሮ ብኹሉ መዳዩ ዕዉት ከም ዝነበረን እቲ ብልምዳዊ ኣገባብ ክካየድ ዝጸንሐ ጸወታ ኣድማዕነቱ ትሑት ከም ዝኾነን ነዚ ንምምሕያሽ ከኣ ስነ ፍልጠታውን ኣህጉራዊ ሕግታትን ዘማእከለን ስልጠና ምድላው ኣገዳስነቱ ዕዙዝ ምዃኑ ኣረዲኦም። እቲ ስልጠና ብደረጃ ዞባ ንዝወሃቡ ስልጠናታት ቀጻልነት ከውሕስ ብምልባው፣ ሰልጠንቲ ነቲ ዝተዋህቦም ስልጠና ብጽቡቕ ከም ዝተኸታተልዎ ነቲ ዝቐሰሞ ድማ ኣብ ባይታ ብምውራድ ክሰርሕሉን ተላብዮም። ወኪል ሰልጠንቲ ኣብ መወዳእታ እቲ ብክልሰ ሓሳብን ግብርን ዝተዋህቦም ስልጠና ኣብ ዕቤት ስርሖም ሞያዊ ብቕዓቶምን ሓጋዚ ውጽኢት ከም ዘለዎ ብምእማን፣ ተመሳሳሊ ስልጠናታት ብዝተወደበ መልክዑ ክቕጽል ተላብዩ። ክለባት ኤውሮጳ ነቲ ድሕሪ ሒደት ሳምንታት ዝጅምር ሓድሽ ዓመተ ስፖርት ዝኸውን ምድላዋት ከካይዳ ቀንየን ኣለዋ። ናይ ዝሓለፈ ቀዳመ ሰንበት ዝተኻየደ ጸወታታት ዝተረኸበ ውጽኢቱ ናባኹም ብኸምዚ ዝስዕብ ነቕርቦ። ሰናይ ምክትታል። ዝኸበርኩም ተዓዘብቲ፣ ንሎሚ ሰሙን ዝተዳለወ ሰሙናዊ ፍጻመታት ስፖርት ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ምስ ተረፉ መደባት ኤር ቲቪ ሓድገኩም ብወገነይ ግን ሰላም።